سلام كمي تخونو كبرات تغتاتلتي سي ام اكسترا شو لتاو زينا سبورت حيزنا لكم قريبنا لنا نمكتت لكم بخبرنا قدم فار اوانج اكرابوه كتكبريو تكنولوجي فار كفرك فتصامي وانج اكرابوه انجليز جميرو تكبراو كون مقانو تغليصو دانيا صوتا فار وسانو انت عزب تستاديم كم زفلت ينجر ابتاريخ كعسو اغري انجليز مجمرتا غزي دانيا نتوسانه بمغلح دمص بيو لتعذبتي كم زفلت تغليصلو فرق فتصامي وانج اكرابوه انجليز سمون كايديو ارسنال انصار نيوكاسل يونايتد توتنهام انصار ليفربول كتكتميا روسيا وتصاوتاي نبر هيوتو حليفو روسيا وتصاوتاي نبر أليكسي بوغيف أب كينات روسيان يوكرين هيوتو حليفو التصاوتاي نبر جامو صغيرو دحر مسنح بزي حقهم سجار سفاره لعسرت عمت كسر كم ستفرده ينقر بتناي ما أسرت فردو كأن ساب سمع مسبتحه ناب سرايت روسيا كم سسامبرز فلت كونو زود دربعن حال العمت تصاوتاي أب عبدو روسيا أنصار يوكرين كم زموته يقلت استتصاوتاي ناغرايت كانتا روسيا وكلاب كلتشن أربعتن أوانجا أوروبا كساتف كيلو كم زنبقى مزاقب تاريخ سبورت روسيا يحبر زينا مسجار تصاوتي مانشستر يونايتد نجوبي بيلينغهام ኣብ 2025 ንምፍራም ምንቅስቓሳት ትገብር ከም ዘላ ንጋንታ ማንቸስተር ዩናይትድ ቀረባ ዝኾነ ዩኤቲ ዲስትሪክት ሓቢሩ ሓውጁድ ቤሊንግሃም ዝኾነ መንእሰይ ተጻዋታይ ጋንታ ሳንደርላንድ ጆቢ ቤሊንግሃም ኣብ ቻምፒየንሺፕ ሓደ ካብቶም ብሉጻት መንእሰያት ተጻዋቲ እዩ ተሓዋቲ ባሎን ዲኦር 2006 ዝኾነ ተጻዋታይ ጋንታታት ሪያል ማድሪድ ናፖሊ ጁቬንቱስ ነበር ኢጣልያዊ ፋቢዮ ካናቫሮ ኣሰልጣኒ ክሮሻዊት ዓባይ ክለብ ዳይናሞ ዛግሬብ ኮይኑ ተሸይሙ ኣብ ኩዕሶ እግሪ ህይወቱ ዝተሳኽዐ ዘመን ዘሕለፈ ካናቫሮ ኣብ ዝሓለፈ ውድድር ዓመት ንኡዲኔዜ ከሰልጥና ምጽንሑ ይፍለጥ ፋብሪዚዮ ሮማኖ ምዕራብ ለንደናዊት ክለብ ቼልሲ ኣብ ክረምቲ መስመር ምጥቃዕ ንምድድዳላት ቃዕ ጋንታ ኢፕስዊች ሊያም ዴላጅ ከም ኣማራጺ ተታሒዙ ይርከብ ዝውድ 21 ዓመት ሊያም ዴላጅ ምስ ኢንዞ ማሪስካ ዝጸንሐ ርክብ ኣብ ሲታ ኣካዳሚ ከም ዘለኦም ፋብሪዚዮ ሮማኖ ጸብጺቡ ሌጀንድ ሰርጂዮ ራሞስ ብሰንኪ ማረም ተኸላኸልቲ ሚሊታኦ ካርቫሃል ኣለባ ምክንያት ናብ ሪያል ማድሪድ ክምለስ ሕልሚ ከም ዘለዎ ዲያሮ ኤስ ሓቢሩ ሰርጂዮ ራሞስ ድሕሪ ምስ ሰቪያ ምፍላዩ ብዘይ ክለብ ይርከብ ጀርመናውያን ክልተ ብሉጻት መንእሰያት ተጻዋቲ ፍሎሪዚያን ዊርዝ ጀማል ሙሲያላን ኣብ ራዳር ክለብ ማንቸስተር ሲቲ ከም ዘለዉ ዘ ታይምስ ሓቢሩ ክለባት ባየር ሙኒክ ንባየር ሌቨርኩሰን ካብ ክልቲኦም መንእሰያት ተጻዋቲ 200 ሚልዮን ዩሮ ይደልያ ሃገራዊት ጋንታ ሊብያ መቕጻዕቲ ተበይንላ ሃገራዊት ጋንታ ሊብያ ኣብ ዝቀረበ እዋን ኣብ መጻረይ ዋንጫ ኣፍሪቃ ኣንጻር ቤኒን ኣብ ቤንጋዚ ዘጋጥም ፍጻሜ ስዕቡ ካብ ጸወታ ተኣጊዳ ሃገራዊት ጋንታ ቤኒን ኣብ መጻረይ ዋንጫ ኣፍሪቃ ኣንጻር ሊብያ መጥቃዕቲ ከም ዝበጽሓ ኣፍሊጣ ሃገራዊት ጋንታ ቤኒን ኣንጻር ሊብያ ድሕሪ ዘካየደቱ ግጥም ፖሊስ ሊብያ ነቶም ተጻወትና ኣሰልጣንን ኣብ ኣውቶቡስ ኣትዮም ብበትሪ ከም ዝሃርሞም ይግለጽ ላዕለዋይ ተጻዋዒ ኩዕሶ እግሪ ኣፍሪቃ ካፍ ደገፍትን ሰበስልጣን ሊብያ ኣብ እዋን ጸወታ ድሕሪ ጸወታን ብዘይግባእ ኣካይዳ ነቲ ሕጊ ከም ዝጠሓሱ ገሊጹ በዚ ምክንያት ድማ ሃገራዊት ጋንታ ሊብያ ዝቕጽሉ ክልተ ጸወታታት ኣብ ዕፁብ ስታድዮም ክትጻወት ተወሲኑላ ኣሎ ሃገራዊት ጋንታ ሊብያ ኣብ ዝቀረበ እዋን ኣንጻር ሃገራዊት ጋንታ ናይጀርያ ብዝፈጸመቶ ጉጉይ ተግባር ብፎርፋይት 3.6 ሽቶታትን ከም ዝተመዝገባ ክዝንጋዕ የብሉን ናይ ሳላሕ ውዕል ምንዋሕ ኣብ ከመይ ኩነታት ኣሎ መርሲሳይድ ክለብ ሊቨርፑል ግብፃዊት ቃይ መሐመድ ሳላሕ ውዕል ንምንዋሕ ኣብ ዝርብ ከም ዘላ ይፍለጥ መሐመድ ሳላሕ ነዚ ኩነታት ብምቅላጽ ኣብ ስምዕ ካብ መብጻሕሪ ርሕቕና ኣለና ክብል ገሊጹ ብዛዕባ እቲ ናይ ውዕል ዝርብ ሓድሽ ነገር የለን ካብ ስምዕ ርሕቕና ኣለና ብዛዕባ እዚ ንማዕከናት ዜና ክዛረብ ኣይደልን ክብል መሐመድ ሳላሕ ገሊጹ መሐመድ ሳላሕ ምስ ሊቨርፑል ዝነበሮ ውዕል ኣብ መወዳእታ ናይ ዛዕሚ ስፖርት ከበቂዑ ፋቢዮ ካናቫሮ ኣሰልጣኒ ኮይኑ ተመዚዙ ኢጣልያዊ ተኸላኻላይ ክለብ ሪያል ማድሪድ ጁቬንቱስ ነበር ፋቢዮ ካናቫሮ ኣሰልጣኒ ኮይኑ ተመዚዙ ዝወዲ 51 ዓመት ኢጣልያዊ ብሉጽ ተኸላኻላይ ነበር ፋቢዮ ካናቫሮ ኣሰልጣኒ ክሮሻዊት ክለብ ዲናሞ ዛግረብ ኮይኑ ከም ዝተሸመተ ገሊጹ ካናቫሮ ዝሓለፈ ዓመት ናብ ታሕተዋይ ዲቪዥን ናይ ምውራድ ተቐሪባ ዝነበረት ክለብ ኡዲኔዜ ተረኪቡ ነቲ ኢጣልያዊት ክለብ ካብ ምውራድ ኣድሒኑ እኳ እንተነበረ ካብ ናይ ኣሰልጣንነት መዝነቱ ግን ምእላዩ ይዝከር ክለብ ዲናሞ ዛግረብ 29 ነጥቢ ብምውላል ኣብ ሳልሳይ ደረጃ እቲ ሊግ ትርከብ ኤሲ ሚላን ኣሰልጣኒ ኣተባርር ኢጣልያዊት ክለብ ሰሪያ ኤሲ ሚላን ፖርቱጋላዊ ኣሰልጣኒ ጋንታ ፓውሎ ፎንሴካ ካብ ስርሑ ከም ዘባረረት ዘኣትሌቲካ ረጋጊጻ ኣሰልጣኒ ፓውሎ ፎንሴካ ዝሓለፈ ዓመት ንክለብ ሊለ ብምድጋፍ ንኣሰልጣኒ ስቲፋኖ ፒዮሊን ንምትካእ ንኤሲ ሚላን ናይ 3 ዓመት ውዕል ብምፍራሙ ስርሑ ከም ዝጀመረ ይፍለጥ እዚ ሰልጣን ድሕሪ ናይ ትማል ምሸት ኣንጻር ሮማ ዘካየዶ ጸወታ ን16 ወርሒ ኣብ ስልጣን ድሕሪ ምጽናሕ ካብ ስርሑ ከም ዝተኣለየ ተረጋጊጹ እቲ ኣንጻር ሮማ ዘካየዶ ጸወታ ብናይ ሓባር ዓመት ሓደ ብሓደ ከም ዝተዛዘመ ይፍለጥ ኤሲ ሚላን ሰርጂዮ ኮንሳሳኦ ሓድሽ ኣሰልጣናይ ክኸውን ምሻማ ዝፍለጥ ኮይኑ እዚ ድማ ኣብ ቀረባ እዋን ወጋዓዊ ክኸውን ክግለጽ እዩ ጆ ጎሜዝ ካብ ሜዳ ክሳብ መዓስዩ ክርሕቕ
እንግሊዛዊ ተኸላኻሊ ሊቨርፑል ጆ ጎሜዝ ናይ ጨዋታታት ማረምቲ ከም ዘጋጥሙ ኣሰልጣኒ ኣርነ ስሎት ገሊጹ። እቲ ተጻዋታይ ሊቨርፑል ኣብ ልዕሊ ዌስትሃም ዩናይትድ ኣብ ዘካየዶ ጸወታ ማረምቲ ከም ዘጋጥሙን ቅድሚ ዕረፍቲ ተቐይሩ ከም ዝወፀን ይፍለጥ። ኣሰልጣኒ ሊቨርፑል ኣርነ ስሎት ብዛዕባ ኩነታት መስፈርቲ ጆ ጎሜዝ ርእይቱ ኣብ ዝሃቦ መግለጺ ኣብ ጨዋታታት ማረምቲ ከም ዘጋጥሙን ነዊሕ እዋን ካብ ጸወታ ክእለ ምዃኑን ገሊጹ። ስፖርት ብታሪኽ ናይ ሎሚ መደብ ስፖርት ብታሪኽ ኣብ ኤውሮጳ ዝነገሱ ሰለስተ ብሉጻት ተጻወትቲ ካብቲ ብዙሕ ታሪኾም ገለ ክብለኩም። እቶም ክልተ ካብ ምዕራብ ጀርመን ክኾኑ ከለዉ እቲ ሓደ ድማ ካብ ሆላንድ እዩ። ቀዳማይ ገርድ ሙለር ዝፃወቱ ቦታ ናይ ቅድሚት መስመራት ከዓዩ ምስ ባየር ሙኒክ 453 ፀወታታት ተፃዊቱ 398 ሾታት ድማ መስኪቡ ንሃገሩ ካብ 2 ፀወታታት 68 ሾታት ተመስኪቡ ብናይ ሾቱ ምዝጋብ ብቕዓቱ ድማ ዘ ኔሽንስ ቦምበር ዝብል ሳጓ ተዋሂብዎ ቅድሚ 54 ዓመት እዩ ልክዕ ከም ዛለሙ ሽልማት ባሎን ዲኦር ዝተቐበለ። ካልኣይ ካርል ሃይንዝ ሩሜኒገ ዝፃወቱ ቦታ ናይ ቅድሚት መስመር ኣጥቃዕዩ ምስ ባየር ሙኒክ 310 ፀወታታት ተፃዊቱ 162 ሾታት ተመስኪቡ ምስ ኢንተር ሚላን ድማ ካብ 4 ፀወታታት 24 ሾታት ተመስኪቡ ኣብ ሃገራዊ ፀወታታት 95 ግዜ ተፃዊቱ 45 ሾታት ተመስኪቡ ቅድሚ 43 ዓመት ልክዕ ከም ዛሎም እዩ ሽልማት ባሎን ዲኦር ዝተቐበለ። ሳልሳይ ሩድ ጉሌት ናይ ፀወታ ቦታ ኣጥቃዓይ ኣካፋሊ ተኸላኻላይ ፌርናንዶ ፒኤስጂ ኤስ ሚላን ቸልሲን ተፃዊቱ ግዚኡ ዝሕለፈን ክለባት እየን ካብ 470 ፀወታታት 174 ሾታት ተመስኪቡ ምስ ሃገሩ ሆላንድ 66 ፀወታታት ተፃዊቱ 17 ሾታት ተመስኪቡ ቅድሚ 67 ዓመት ልክዕ ከም ዛሎም እዩ ሽልማት ባሎን ዲኦር ዝተቐበለ። ሙሐመድ ሰላሕ ኣብዚ ዓመት ዝተፈላለዩ ታሪኻት እናፅሓፈ ዝርከብ ግብፃዊ ጥቃዒ ሕጂ እውን ሓድሽ ታሪኽ ኣነሲቡ። ግብፃዊ ሙሐመድ ሰላሕ ኣብ ሓደ ውድድር ዓመት ኣብ 8 ግጥም ፕሪምየር ሊግ ሸቶ ብምስጋብን ከምኡውን ሸቶ ዝኾና ኳዕሳሱ ብምቕባል ኣሲስት ብምግባር ፈላማይ ተፃዋታይ ኮይኑ ኢፕስዊች ታውን፣ ማንቸስተር ዩናይትድ፣ ቸልሲ፣ ኣስቶን ቪላ፣ ማንቸስተር ሲቲ፣ ኒውካስትል፣ ቶተንሃም፣ ዌስትሃም ዩናይትድ ኣብ ታሪኽ ፕሪምየር ሊግ እንግሊዝ 7 ግዜ ጥራዩ ሓደ ተፃዋታይ ኣብ 11 ተኸታታሊ ፀወታታት ሸቶ ዘመዝገበ ወይ ኣሲስት ዝገበረ ጂሚ ቫርዲ 15 ተኸታታሊ ፀወታታት 2015 መሐመድ ሰላሕ 15 ተኸታታሊ ፀወታታት 2021 ስታር ኮሊመር 12 ተኸታታሊ ፀወታታት 1995 መሐመድ ሰላሕ 12 ተኸታታሊ ፀወታታት 2023 ኣንዲ ኮል 11 ተኸታታሊ ፀወታታት 1994 ሙስት ኦዚል 11 ተኸታታሊ ፀወታታት 2015 محمد صلاح 11 ተኸታታሊ ፀወታታት 2024 ዊሊያም ምስ ኦሎምፒያኮስ ተፈላልዩ ብራዚላዊ ጥቃዓይ ቸልሲን ኣርሰናል ነበር ዊሊያም ምስ ግሪካዊት ክለብ ኦሎምፒያኮስ ከም ዝተፈላልየ ይግለጽ። ዝውድ 36 ዓመታት ጥቃዓይ ዊሊያም ቅድሚ 4 ኣዋርሕ ብነፃ ዝውውር ናብ ክለብ ኦሎምፒያኮስ ብናይ 1 ዓመት ውዕል ከም ዝተፀምበረ ይፍለጥ። ዊሊያም ምስ ክለብ ኦሎምፒያኮስ 11 ፀወታታት ኣካይዱ ሓንቲን ሸቶ ትኾን ኩዕሶ ኣቐቢሉ ኣሲስት። ዩናይትድ ንኣንቶኒዮ ክሸጦ ድልውትያ ክለብ ማንቸስተር ዩናይትድ ኣብ መስኮት ዝውውር ወርሒ ጥሪ ብራዚላዊ ተፃዋታይ ኣንቶኒ ክትሸጦ ድልውት ኮይና ኣላ። ማንቸስተር ዩናይትድ ኣብ መስኮት ዝውውር ወርሒ ጥሪ ፅቡቅ ዕድላት እንተዘይረኺባ ኣብ ዕዳጋ ዝውውር ብንጥፈት ክትሳተፍ ትፅቢት ከም ዝግበረላ ይንገር። ገለ ተፃወትቲ ማንቸስተር ዩናይትድ ኣብ ወርሒ ጥሪ ካብታ ክለብ ክወፁ ከም ዝኽእሉ ንጉዳይ ዝውውር ዝከታተል ጋዜጠኛ ፋብሪዚዮ ሮማኖ ገሊጹ። ማን ዩናይትድ ኣብ 2025 ምስ ፋይናንሳዊ ፍትሓዊ ፀወታ ፌር ፕሌይ ብዝተኣሳሰራ መሸጣ ተፃወትቲ ትኩረት ትገብር ምዃና ዘይትንከፍ ተባሂሎም ዝፅውዑ ተፃወትቲ ከም ዝለዩ ተገሊጹ። ቪኒሲየስ ጁኒየር ዝለዓለ ደሞዝ ዝክፈል ተፃዋታይ ማድሪድ ኮይኑ ብራዚላዊ ጥቃዓይ ሪያል ማድሪድ ቪኒሲየስ ጁኒየር ዝለዓለ ደሞዝ ዝረክብ ተፃዋታይ ሎስ ብላንኮስ ተባሂሉ ተገሊጹ። ቪኒሲየስ ጁኒየር ብሉስ ተፃዋታይ ፊፋ ድሕሪ ምዕታሩ ዝረከቦ ቦናስ ዓመታዊ ደሞዙ ናብ 20 ሚልዮን ዩሮ ከም ዘዕበየ ይንገር። ነዚ ስዒቡ ቪኒሲየስ ጁኒየር ኣብተን ዝተረፋ 2 ዓመታት ምስ ሪያል ማድሪድ ውዕሉ 20 ሚልዮን ዩሮ ፅሩይ ክኽፈል ምዃኑ ይግለጽ። ብተወሳኺ ቪኒሲየስ ጁኒየር ቀጻሊ ብሉስ ተፃዋታይ ፊፋ ወይ ባሎን ዲኦር ምስ ዝዕወት እቲ ክፍሊት ክውስኽ ምዃኑ ዘኣትሌቲክ ኣብ ጽሑፋታ ኣስፊራ። ንማድሪድ ስልጣን ክብሪ እዩ አንቸሎቲ ኣሰልጣኒ ሎስ ብላንኮስ ካርሎ አንቸሎቲ ሪያል ማድሪድ እናሰልጠን ቻምፒየን ሊግ ምዕዋት ቀሊል ምዃኑ ገሊጹ። ኣሰልጣን ካርሎ አንቸሎቲ ኣሰልጣን ሪያል ማድሪድ ምዃን ንዓይ ዓብይ ክብሪ እዩ ሓጎስ ዝህበኒ ነገር እዩ። አንቸሎቲ ወሲኹ ምስ ሪያል ማድሪድ ቻምፒየንስ ሊግ ምዕዋት ካብ ዝኾነ ቦታ ዝቀለለ ክብል ወሲኹ ገሊጹ። ናይ 2 ዓመት ውዕል ኣለኒ ውዕለይ ግን ክቋርፅ ወይ ክነዋሕ ይኽእል ክብል ኣሰልጣን ካርሎ አንቸሎቲ ብዛዕባ ናይ ምጽናሕ ውዕል ኣብ ሪያል ማድሪድ ርእይቱ ገሊጹ። ዘብሎዝ ተሳዒራ ኣብ መደብ ፕሪምየር ሊግ እንግሊዝ ቸልሲ ኣንጻር ኢፕስዊች ታውን ኣብ ዘካየደቶ ፀወታ 2-0 ተሳዒራ። ደላፕን ሃቺንሰንን ንኢፕስዊች ናይ ዓወት ሾታት ተመስጊቦም። ቸልሲ ኣብ 2 ተኸታታሊ ግጥማት ፕሪምየር ሊግ ተሳዒራ። ሰሌዳ ደረጃ ሊግ ራብዒት ቸልሲ ብ35 ነጥቢ መበል 18 ኢፕስዊች ታውን ብ15 ነጥቢ። ዝቕፅል መደብ ፀወታ ቀዳም ክሪስታል ፓላስ ኣንጻር ቸልሲ፣ ሰንበት ፉልሃም ኣንጻር ኢፕስዊች ታውን
ዝኸበርኩም ተኸታተልትና ንሕጂ ሒዝና ዝቀረብና ዓለታዊ ዜና ስፖርት እዚ ክትከታተልዎ ጽናሕኩም እዩ ኣብዚ ቀጽል ምክትታልኩም ኣይተቋርጹ ካልእ እውን ስለ ዘሎ ተን 4 ሕግታት ሼር ላይክ ኮሜንት ሰብስክራይብ ኣይትዘልውን ወዲሓንኩም አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ